إذا من قد زيا طبابن قنعنان زلوا من قد يا بزعبا طباب دما أب يعقوب معرف سلسة خاب 15 شخص 10 شوعته انتي زبل قال لنا كبرنا أملاك يكون بزعبا تنكلت طباب صبو غيري نغرنا اتحانت طباب انتي بلنا سيطاناويت مدراويتن سغاويتن يابلنا اتخاليت طباب غنا يبلنا سماويتا نسادما كابلا علي يبلنا نزا طباب زي ادمان تايلو غليص والو كبرنا أملاك يكون قدم يلو نصهتيا دحارون سلاماويت يابلنا لامتي سمع محرتن صبو فرن زملأت بلنا كبرنا أملاك يكون بزي زريتن بزي جبزنا إيا دما بلنا سومي بارك بيتا سلازي ذات ببزي أدما منشنا ذات ببزي أدما إجزابير من ياتو قال أملاك أنت إذ بلنا إجزابير تبابه بلنا مستوعال فلتات دما كاب أفين زوات أبلنا سلازي كبرنا أملاك يكون تباب زلوا من قديا بزعبق أنعنا خنقرنا خلها قال أملاك أنت بلنا زلوا مالتيو جيجا زي بالله نتسهت من قدي سومي بارك بيتا سلازي منشي نايت تباب دما إجزابير أبقى كورنثوس كنت يزبل قال لنا نسخاتكم سي كابتي نقدسنا نتأبب نمدحان نتصدق زخنا لكم يسوع كريستوس يخم بلنا يسوع كريستوس دمان تمجدي نسوس لزخنا كبرنا أملاك يكون تامجد تأم مجدي قنعنا جودنا تأببنا مالتي بذا مجد زيان نخن مالس دما إجابير نفس وقفنا سلزرد أنا كبرنا السمي يكون إتخال إتحسب إن رأي دما تبقتي مجدي اتبلع كبرنا أملاك يكون أب قدامي نجس بحر خوينا تقالنا بابا قدامي نجس معرف شو منته فقدي 36 ما تسمي بارك قويتا نقول سلومون كم زيلو تسأليو شعون السخايلو هاب سماي كون كاسمع إتاز خدوات بقت من قدي مس اتر يوم كا حاتيات باريخان هزب إسرائيل يقربل نتان هزب خان رست ذهب كيام مدر خادما زنام هاباي بالمات كبرنا أملاك يكون سلازي نقول سلام انت إذا بزلو إتات أبقت مجدي مس اتر يوم بلالو سلازي نفس وقفنا نذا من قد تأرك أنت بهاي زلات أبقت من قد سلازر أينا جزابير كبرنا السمي يكون نبي ساميل دما نبي إرمياس دما كم زيلو تنبي له هزب إسرائيل من قد جزابير مس حدقو أم عرف شدش 10 شدش انت يلو نبي إرمياس جزابير سي كم زيبليلو أب قدانات دو إلكم تملكتو اتيت انتاو مجدتات اتتصبق قدنا ايناي مخان حتتو بو تملالو سمو نفسكم كا عرفتي كترخبو يخم حزب اسرائيل جن انتايلو مليسوم اين ملالسلون اينايلو سلازي اتا تصبقت مجدي امو انا مني زل عالم عرفت تصبقت مجدي نعا نخنفلطا با نخن ملالس جن عنا اغزابير سلازرد انا سومي بارخ اتسالساي حساب نريو دما اذا منجد صادقان تبهايلا زلا وي دما صادق زملالسلا منجد عوت مخان ايقال املاح نغرنا إذا ما كنتي أب قدامي كورنثوسن كلاي كورنثوسن تيزبل قالنا جنا خيلو نتبيس كريستوس عوض ذهبنا أملاخ سبحات يغنى بلنا ويدما نتبيس كريستوس كل ساعة بعوض زمرحنا ما أزافت أتو بأنا جيرون ما أزافت أتو أب كل وقت أزجلت أملاخ سبحات يغنى بلنا سلازي بيسوس كريستوس زرخبنا يا عوض زلوا من قد أمالتي تامن قد دما من قد عوض تبهاي لا كبرنا أملاخ يخون إتي رابعي حساب نريو دما من قد هيوتن صدق انزبليو إذا دما كنت أمثال ينتهي بلنا أفتح من قد صدقي هيوت الله بلنا أمت حلال في أخا موت يلبون بلنا سلزي نيزل عالم هيوتن صدق انزلوا من قد يا يسوع كريستوس كأنت يلولو تنسين هيوتن أنا يلولو سلزي كبرنا أملاك يكون اتمجد ونصو سلزو خنا إذا من قد زي أنت ما قد هيوتن صدقنا داويد كأنت يلولو نصو لنفسه يهدى عيلو ما أنت سميلو دما بمن قد صدقي يمرحن يبل سلازي كبرنا أملاك يكون من قد هيوتن صدقني هذا من قد زيا قال إن ريو حساب دما من قد سلام زبدي كبرنا أملاك يكون بزعباتا من قد صادقان أب مثالي أنت يزبل قال لنا كبرنا أملاك يكون غودنا أيلو غودنا حاغوس بزلو من قد دما سلام يبلنا سلازي حاغوسن سلام زلوا من قد كبرنا أملاك يكون يسوع كريستوس كانتاي نسو مسفن سلامي كبرنا أملاك يكون نسو اتي كالكال قصر زفرسه سلام ناي كبرنا أملاك يكون سلازي إذا من قد زي من قد سلام حاغوسنا سومي بارك كويتا قال حسب إن ريو دما من قد قدسنا زبلي كبرنا أملاك يكون بزعبا من قد قدسنا دما حدا قال كنا نبينا نسو دما كبرنا أملاك يكون أبتن بيت إسياس معراف 30 شومونتن سوري معراف 30 حموشن فقدي شومونته كبرنا أملاك يكون تنبيت إسياس معرف 30 حموشن فقدي شومونته أو دما أنت يزبل قال لنا كبرنا أملاك يكون
መገዲ ጽርግያ ኣብ ኣኽት ከውን እያ ቅድስ መገዲ ክትበሃል እያ ርኹስ ዘበለ ኣይክሓልፋን እዩ ንኣታቶም ጥራይ እያ እቲ በኣ ዝኸይድ ዓሻ እኳ እንተኾነ ኣይክጋገን እዩ እብለና ማለት እዩ ስለዚ ቅድስቲ መንገዲ ኢልዋ ኣሎ ርኽሰት ዘይብላ መንገዲ ኣብ ቀዳማይ ቆሮንጦስ ድማ ኢየሱስ ክርስቶስ ንሱ ካብ ኣምላኽ ንዓና ቅድስናና ከም ዝኾነ እዩ ዝነግረና ስለዚ እዛ መንገዲ እዚኣ እንታይ እያ ቅድስቲ እያ ክብርና ኣምላኽ ይኹን እቲ ቅድስና ድማ እቲ መንገዲ ኢየሱስ ክርስቶስ ንሱ ስለ ዝኾነ ማለት እዩ ክብርና ኣምላኽ ይኹን ካልእ ድማ እታ መንገዲ መንገዲ በረኸት እያ ብዛዕባ እዚ ድማ ኣብ ኤፌሶን እንታይ ዝብል ቃል ኣለና ምዕራፍ 1:3 እቲ ብመንፈሳዊ በረኸት ዘበለ ብኢየሱስ ክርስቶስ ገይሩ ኣብ ሰማያት ዝባረኸኩም ኣምላኽናን ኣቦ ጎይታና ኢየሱስ ክርስቶስን ብሩኽ ይኹን ብለና ማለት ስሙ ይባረኽ ስለዚ ብኢየሱስ ክርስቶስ ዝረኸብናዮ በረኸት ዘለዋ መንገዲ ስለ ዝኾነት መንገዲ በረኸት ተባሂላ ኣላ በዛ መንገዲ እዚኣ ክንመላለስ ጎይታ ስለ ዝረዳእና ስሙ ይባረኽ ካልእ መግለጽ ናይዛ መንገዲ ድማ መንገዲ ብርሃን ክብርና ኣምላኽ ይኹን ኢየሱስ ክርስቶስ እንታይ ኢሉ ኣብ ወንጌል ዮሐንስ ኣነ ኢሉ ብርሃን ዓለም እቲ ዝስዕበኒ ብርሃን ህይወት ክረክብ እዩ ጸልማት ከዓ ኣይክኸይድን ይብል ስለዚ እቲ ብርሃን ንሱ ስለ ዝኾነ እታ መንገዲ እንታይ መንገዲ ብርሃን እያ ማለት ክብርና ኣምላኽ ይኹን ስለዚ ካብ ጸልማት ናብ ብርሃን ካብ ጌጋ ናብ ቁኑዕ ካብ ሓጢያት ናብ ጽድቂ ካብ ሞት ናብ ህይወት ካብ ውድቀት ናብ ዓወት ካብ መርገም ናብ በረኸት ዘሰጋገረና ጎይታ ካብ ውርደት ናብ ክብረት ዘለዋ መንገዲ ስለ ዘሰጋገረና ጎይታ ክብርና ኣምላኽ ይኹን እዚ ድማ ብናይ ገዛእ ሓይልና ብጥበብና ወይ ድማ ብዓቕምና ኣይኮናን ፈሊጥናዮ ዘለና ምክንያቱ ክብርና ኣምላኽ ይኹን ኣምላኽና ምሕረቱ ብዙሕ ስለ ዝኾነ ነዛ መንገዲ እዚኣ ክንፈልጣ በኣ ክንመላለስ ንሱ ንበይኑ ስለ ዝረዳእና እሞ ስሙ ይባረኽ በዛ መንገዲ እዚኣ ክንመላለስ ከለና ድማ እቲ ኣዝዩ ደስ ዘብለካ ነገር እንታይ እዩ እግዚአብሔር ንሱ ንበይኑ ጥራይ ዝመርሕ ስለ ዝኾነ ንሱ ንበይኑ ጥራይ ድማ ዝምህረና ስለ ዝኾነ ንሱ ንበይኑ ከዓ ዝመኽረና ስለ ዝኾነ ብዛዕባ ናይ እግዚአብሔር ክመርሓና ከሎ ኣብ ህይወትና ድማ ክብርና ኣምላኽ ይኹን ከምቲ ቃል ኣምላኽ ዝብለና ብብርሃኑ ይመርሓና ብሓቂ ይመርሓና ብጽድቅ ድማ ይመርሓና ብዛዕባ ህዝቢ እስራኤል ኣብ መጽሓፍ ቅዱስ ኣብ ምድረ በዳ እናተጓዓዙ ከለዉ እንታይ ዝብለና ብመዓልቲ ኢሉ ብዓንደበና ብለይቲ ድማ ብዓንዲ ሓዊ ክመርሖም ይመርሖም ከም ዝነበረ ነግረና ቃል ኣምላኽ ስሙ ይባረኽ እዚ ድማ ጎይታ ንህዝቢ እስራኤል ዘድልዮም ዘበለ ኩሉ እንዳሃበ ሓንቲ ነገር እኳ ከይጎድሎም ብኩሉ እንዳተኸናኸነ እዩ ዝመርሖም ነይሩ ክብርና ኣምላኽ ይኹን ብዛዕባ ኢየሱስ ከዓ ኣብ ወንጌል ዮሐንስ እንታይ ዝብለና ንሱ ሕያዋይ ጓሳ ከም ምዃኑ ይነግረና ንሱ ሲብለና ክብርና ኣምላኽ ይኹን ነተን ኣባጊዑ በብስመ ፀዊዑ የውፍረን ብለና ክብርና ኣምላኽ ይኹን ምስ ኣውፍረን ከዓ ቀቅድሚአን ይሓልፍ ብለና ስለዚ ጎይታ ክብርና ኣምላኽ ክመርሕ ከሎ ንሱ ቀቅድሚና እዩ ዝሓልፍ እንታይ ንኽገብር ከምቲ ኣብ ትንቢት ኢሳያስ ዝብለና ኣነ ቀቅድሚኻ ክኸይደ ኢሉ ድንኩር ዘበለ ከዓ ሰጥ ከብለ ማዓፁ ኣስራዚ ሓሸምሸም ከብለ መሸጎር ሓፂን ድማ ክሰባብረ ኢሉ ክብርና ኣምላኽ ይኹን ስለዚ ቀቅድሚና ክሓልፍ ከሎ መንገድና መታን ከጣጣሓልና ዝተመድመደት መገዲ መታን ከዳልወልና ኩሉ ግዜ ቀቅድሚና ሓሊፉ ዝመርሕ ኣምላኽ እዩ ዘለና ክብርና ኣምላኽ ይኹን ከምቲ ንዘሩባቤል ዝተባሃሎ ኣተዓብኸረን መን ኢኻ ኣብ ቅድሚ ዘሩባቤል ጎልጎል ክትከውን ኢኻ ክብርና ኣምላኽ ይኹን ካልእ ድማ እግዚአብሔር ክመርሕ ከሎ ኣብ ትንቢት ኢሳያስ እንታይ ዝብለና እቲ ዝርሕርሓሎ ክመርሖም ይብለና ስለዚ እግዚአብሔር ክመርሕ ከሎ ክብርና ኣምላኽ ይኹን ኣብ ድኻምና ምብርታዕ ኣሙዳቕና ድማ ምትንሳእ እንዳሃበ ብርህራሄ ዝመርሕ ኣምላኽ እዩ ዘለና ስሙ ይባረኽ ብዛዕባ ክምህረና ከሎ ድማ ብቃል ኣምላኽ ክንርኢና ሓደ ደስ ዘብል ቃል ኣብ ኢዮብ ምዕራፍ 32 ጥቕሲ 22 ብሓደ ነንብቦ ቃል ክብርና ኣምላኽ ይኹን ኢዮብ ምዕራፍ 32 ጥቕሲ 22 ክብርና ኣምላኽ ይኹን እንታይ ዝብል ቃል ኣለና እንሆ ኢሉ ኣምላኽ ብሓይሊ ልዑል እዩ ከምኡ ገይሩ ዝምህርከ መን እዩ ይብል ክብርና ኣምላኽ ይኹን ስለዚ እግዚአብሔር ነፍስ ወከፍና ክምህረና ከሎ ክሳዕ ዝርዳእና ዝምህረና ጽቡቕ ገይሩ ከረዳእና ዝኽእል ዓብይ መምህር እዩ ከምኡ ገይሩ ኣብ ህይወትና ክምህረና ዝኽእል ካልእ መምህር የለን ክብርና ኣምላኽ ይኹን ወላ ኣብ ትንቢት ሚክያስ ምዕራፍ 4 ጥቕሲ 2 እንታይ ዝብል ቃል ኣለና ንሱ ከዓ ጎደናታቱ ክምህረና እዩ ንሕና እውን ብመገድታቱ ክንመላለስ ኢና ብለና ማለት ስሙ ይባረኽ ጎይታ ስለዚ ከምኡ ዝበለ መምህር ወልሓደ የለን ካልእ ድማ እግዚአብሔር ንሱ ዝመኽረና ከም ዝኾነ ቃል ኣምላኽ ነግረና እንታይ ኢሉሎ ዳዊት ብምኽርኻ ክትመርሓኒ ድሓር እውን ናብ ክብሪ ክትቀበለኒ ኢኻ ኢሉሎ ክብርና ኣምላኽ ይኹን
ስለዚህ ሰባት ምኽሪ ደልዮም ናብ ብዙሕ ክኸዱ ክእሉ እዮም ወይ ድማ ቃል ኣምላኽ እንታይ ዝብለና ኣብ ልቦናኻ ኣይትጸጋዕ እዩ ዝብለና ስለዚ ዝበለጸ ምኽሪ ክህበና ዝኽእል እግዚኣብሔር ጥራይ ማለት እዩ ክብርና ኣምላኽ ይኹን ዝበለጸ ምኽሪ ኣብ እግዚኣብሔር ጥራይ ዝርከብ ንሱ ጥራይ ብምኽሪ ዝመርሕ ኣምላኽ ስሙ ይባረኽ ጎይታ ስለዚ ክብርና ኣምላኽ ይኹን ኣብዛ መንገዲ ጻድቃን ንሳ እንታይ ዓይነት መገዲ ከም ምዃና ንዓኣ ዝገልጽ ኢና ክንርኢ ጸኒሕና ካልእ ድማ እግዚኣብሔር በይኑ ዝመርሕ ንሱ በይኑ ዝምህር ንሱ ንበይኑ ድማ ዝመኽረና ከም ዝኾነ ኢና ክንርኢ ጸኒሕና ካልእ ድማ ኣብዛ መንገዲ ጻድቃን ተባሂላ ዘላ ኣብኣ ክንጓዓዝ ከለና ክብርና ኣምላኽ ይኹን እቲ ኣዝዩ ኣገዳሲ ነገር ኣብኡ እንዳተመላለስና ከለና ከዓ ሰለስተ ኣገደስቲ ነገራት ከዓ ክንርኢ ኢና እተን ንሪአን ሓሳባት ክብርና ኣምላኽ ይኹን እታ ቀዳመይቲ ሓሳብ እንታይ ትብልያ ካብ መፈንጠራ ምምላእ ትብልያ ቃል ኣምላኽ እንታይ ዝብለና ኣሎ ኣብ መዝሙር ዳዊት ነፍስና ከም ዑፍ ካብ መፈንጠራ ሃዳናይ ኣምለጠት መፈንጠራ ተበትከ ንሕና እውን ኣምለጥና ይብል ስለዚ ነፍሲ ወከፍና ቅድሚ ጎይታ ምቕባልና ኣብ መፈንጠራ ናይ ዲያብሎስ ኢና ነርና ኣብ መፈንጠራ ዘሎ ሰብ ድማ ክንቀሳቀስ ኣይክእልኒ ክወፅእ ኣይክእልኒ ወይ ድማ ውፁእ ሓራ ኮይኑ ኣብ ቤት ኣምላኽ ክመላለስ ኣይክእልኒ ስለዚ ክብርና ኣምላኽ ይኹን ጎይታ ንነፍሲ ወከፍና ካብታን ጎይታ ዝተቐበልናላ መዓልቲ ኣትሒዙ እቲ መፈንጠራ ዲያብሎስ ካብ ህይወትና ስለዚ ተበተኸ ውፅኣት ሓራ ኮይና ኣብ ቤት ኣምላኽ መታን ክንመላለስ ጎይታ ስለ ዝረድኣና ስሙ ይባረኽ እቲ ካልኣይ ኣገዳሲ ነገር ድማ እንታይ ዝብል ኣንፈት ጉዕዞኻ ምፍላጥ ዝብል እዚ ድማ ክብርን ኣምላኽ ይኹን ኩሉ ግዜ ካብ መፈንጠራ ዘምለጠ መጀመርታ እንታይ ክኾን ኣለዎ ኣንፈት ጉዕዞ ክፈልጥ ኣለዎ ምክንያቱ ጉዕዞ ቅድሚ ምጅማርካ ኣንፈት ተስሒትካ ትዝኸፍአ ነገር እዩ ስለዚ ኣንፈት ጉዕዘና መታን ክንፈልጥ ከዓ እግዚኣብሔር ረዲእና እዩ ብዛዕባ ሎጥ ግን ኣብ መጽሓፍ ቅዱስ እንታይ ዝብለና ኣብ ኦሪት ዘፍጥረት ብሓንሳብ ኮይና ነንብቦ ምዕራፍ 10 ካብ 11 ካብ 10 ክሳብ 11 ክብርና ኣምላኽ ይኹን ሎጥን ኣብርሃምን ክፈላለዩ ከለዉ ሎጥ ብዛዕባ ሎጥ እንታይ ይብለና ሎጥ ከኣይሉ ዓይኑ ቋሕ ኣቢሉ ብዘሎ እቲ ጎልጎል ዮርዳኖስ ኩሉ ማይ መሊእዎ ከም ዘሎ ረኣየ ይብለና እግዚኣብሔር ንሶዶምን ጎመራን ከየጥፍአን ከሎ እቲ ንዛዓር እተኣትወሉ ከም ገነት እግዚኣብሔር ከም ምድሪ ግብፂ ነበረ ብለና ስለዚ ሎጥን ኣብርሃምን ክፈላለዩ ከለዉ ሎጥ ቢዒንቱ ሪኡ ናብ ጽቡቕ ጉዕዞ ኣይኮነን ኣንፈቱ ገይሩ ማለት እዩ ስለዚ ኩሉ ግዜ ኣንፈት ጉዕዞኻ ንኽትፈልጥ እግዚኣብሔር ክረድኣካ ኣለዎ ቃል ኣምላኽ ድማ እንታይ ይብለና እቲ ንእግዚኣብሔር ዝፈርሖ ሰብ መን ይብለና እቲ ነታ ዝሓርያ መንገዲ ከዓ ክምህሮ ይብለና ስለዚ ብናትና ክእለት ዘይኮነ ብናትና ሓይሊ ዘይኮነ ኣንፈት ጉዕዞና ክጽብቐልና እግዚኣብሔር ነፍሲ ወከፍና ስለ ዝረድኣና ስሙ ይባረኽ ክብርና ኣምላኽ ይኹን ናብታ መንገዲ ጻድቃን ተባሂላ ዘላ ናብታ መንገዲ እግዚኣብሔር እትበሃል ጎደና ናብኣ ኣንፈት ጉዕዞና ክንጅምር ጎይታ ስለ ዝረድኣና ስሙ ይባረኽ እቲ ሳልሳይን ኣዝዩ ኣገዳስን ነገር ድማ ነፍሲ ወከፍና ኣብዛ መንገዲ ጻድቃን ተባሂላ ዘላ መንፈሳዊ ጉዕዞና ጀሚርና ኣለና ጎይታ ሕጂ እንታይ እዩ ዝደሊ ኣብዛ እንጓዓዘላ ዘለና መንገዲ ክብርና ኣምላኽ ይኹን ብቁልጥፍን ቀጻልን ንቕድሚትን ኣብ ላዕልን ኣብ በረኽትን መምላስ ክኾነልና እዩ ጎይታ ዝደሊ ማለት እዩ ስሙ ይባረኽ እዚ ድማ ከምቲ ኣብ ትንቢት ኣንባቆም እንታይ ዝብል ቃል ኣለና እግዚኣብሔር ጎይታ ንሱ ሓይለ ኢሉ ንእጋረይ ከም ናይ ኢራብ ይገብረን ኣብ በረኽቲ ቦታ ይውን ከመላልሰኒ ይብል ማለት ክብርና ኣምላኽ ይኹን እዚ ድማ ኢራብ ከምቲ ኣብ ኣጻድፍን ኣብ ኣካውሕን ብዘይ ዝኾነ ሽግር ብቁልጥፍን ንቕድሚትን እትስጉም ሎሚ እግዚኣብሔር የእጋር ነፍሲ ወከፍና ብቁልጥፍን ብዘይ ዝኾነ ነገር ጸገምን ንኽንስጉም ጎይታ ንኹላትና ይርዳኣና ክብርና ኣምላኽ ይኹን ልክዕ ከምቲ ሓንቲ ዑፍ ድማ ካብ መፈንጠራ ምስ ኣምለጠት እንታይ ብቁልጥፍ እያ ንላዕሊ ትበርር ሎሚ ህይወት ነፍሲ ወከፍና ከም ንስር ምብራር ይኹነልና ክብርና ኣምላኽ ይኹን ካልእ እንሪኦ ሓሳብ ድማ ክብርና ኣምላኽ ይኹን ከምቲ ኣብ መበገሲ ጥቕስና እንታይ ኢልና ኣለና መንገዲ ጻድቃን ግና ኢሉ ከም ብርሃን ወገግታ ይብለና ማለት ክብርና ኣምላኽ ይኹን ስለዚ ብርሃን ወገግታ ክብለና ከሎኸ እንታይ ማለት እዩ ብርሃን ወገግታ ማለት ኣብ ናይ ወጋሕታ እትወፅእ ፀሓይ ንሳ ክጅምር ከላ ኣብ ወጋሕታ ብንእሽቶ ብርሃን እያ ትጅምር ድሓር ግን እቲ ብርሃን እናደመቐን እንዳወሰኸን እዩ ዝኸይድ ማለት ክብርና ኣምላኽ ይኹን ስለዚ ድማ ጎይታ እታ ንጓዓ ዘለና መንገዲ እንዳወሰኻን እንዳዓበኻን ንቕድሚት ምኻድን ከም ዝኾነ እቲ ጉዕዞ ዝነግረና ዘሎ ክብርና ኣምላኽ ይኹን እዚ ድማ ልክዕ ከምቲ ሓደ ቆልዓ ምስ ተወለደ ዘድልዮ ዘበለ ኩሉ ነገር ምስ ተመገበ ዘድልዮ ዘበለ ኩሉ ነገር ምስ ረኸበ ብግቡእ እንታይ ይኸውን ይዓብን ይልወጥን ወይ ድማ ሓንቲ ተኽሊ ምስ ተተኽለት ዘድልያ ዘበለት ኩሉ ነገር ምስ ረኸበት
እንደ ዓብየትን እንዳወሰኸትን እያ ትኸይድ ከምኡ ድማ መንፈሳዊ ጉዕዘና ለውጥን ወይ ድማ ምውሳኽን ዘለዎ ምዃኑ እዩ ዝነግረና ዘሎ ክብርና ኣምላኽ ይኹን ቃል ኣምላኽ ድማ እንታይ ይብለና እቶም ኣብ ቤት እግዚአብሔር እተተኽሉ ኣብ ኣጸድ ኣምላኽና ይልምዑ ብለና ክብርና ኣምላኽ ይኹን ወይ ድማ እንታይ ዝብል ቃል ኣለና ካልእ ኸዓ ጻድቕ ግና ከም ስየ ይልምልም ብለና ከም ጽሕዲ ሊባኖስ ከዓ ይዓቢ ብለና ስየ ኣብ ዝኾነ ኩነታት ብዘይ ጸገም ካብ ምፍራይ ኣይቋርጽን እዩ ካብ ምዕባይን ካብ ምውሳኽን ኣይቋርጽን እዩ ከም ጽሕዲ ሊባኖስ ድማ ሱሩ ተሪር ዝኾነ ይዕሚቑ ድማ ንታሕቲ ሱሩ ዝሰድድ እንደ ዓብየ እንዳወሰኸን ዝኸይድ ህይወት ነፍሲ ወከፍና ድማ ከምኡ እያ እዩ ዝብለና ዘሎ ምክንያቱ እንታይ ኢሉ ጻድቕ ከም ስየ ይልምልም ከም ጽሕዲ ሊባኖስ ከዓ ይዓቢ እዩ ዝብለና ዘሎ ስለዚ ክብርና ኣምላኽ ይኹን እቲ ካልእ ሓሳብ እንሪኦ ድማ በዛ መንገዲ እዚኣ ነፍሲ ወከፍና ክንጓዓዝ ከለና እግዚአብሔር ዝመኽረና ምኽርታት ኣሎ ብኸመይ ኢና እንዳወሰኽና ንኸይድ ብኸመይ ኢና ለውጥን ዕቤትን እነርኢ ኸዓ ካብ ቃል ኣምላኽ ይመኽረና እሞ ብሓደ ኮይና ክንሪእና ክብርና ኣምላኽ ይኹን ስሙ ይባረኽ እታ ቀዳመይቲ ሓሳብ እንሪኣ እንታይ ትብል እያ ናብ ክርስቶስ ጥራይ ምጥማት ዝብል ሓሳብ እዩ ክብርና ኣምላኽ ይኹን ኣብቲ እንጓዓዘሉ መንፈሳዊ ጉዕዞና ኩሉ ግዜ ናብ ክርስቶስ ጥራይ ኢና ክንጥምት ዘለና ስሙ ይባረኽ ኢየሱስ ክርስቶስ ንሐዋርያ ጴጥሮስ ንዓ ኢሉ ምስ ፀውዖ ብማየማይ ክኸይድ ምስ ጀመረ ናብቲ ብርቱዕ ንፋስ ረኣየሞ ፈርሐ ብለና ሽዑ ከዓ ክጥሕል ጀመረ እቲ ቀንዲ ፀገም ጉዕዝኡ ከቐፅሎ ዘይከኣለ ወይ ድማ ብማየማይ ክኸይድ ምስ ጀመረ ዘይቀፀለ ምጥማቱ ናበይ ስለ ዝገበረ እዩ ናብቲ ብርቱዕ ንፋስ ክጥምት ስለ ዝጀመረ እዩ ማለት እዩ ኩሉ ግዜ ግን ምጥማትና ናበይ ጥራይ ክኾን ዘለዎ ናብ ክርስቶስ ጥራይ ክኾን ዘለዎ ናብ ካልእ ክንጥምት የብልና ምክንያቱ ናብ ካልእ እንተጠሚትና ጉዕዞና ክንቀፅል ኣይንክእልን ኢና ደው ኢና ክንብል ንኽእል ማለት እዩ ካልእ ድማ ክብርና ኣምላኽ ይኹን ኣብ ኦሪት ዘፍጥረት ብዛዕባ ናይ ሎጥ ክነግረና ከሎ ቃል ኣምላኽ ሎጥ ካብ ጎዶምን ጎመራን ከውፅኦ ምስ ደለየ እግዚኣብሔር እንታይ ኢልዎ ናትካ ዘበለ ሒዝካ ኩሉ ውፃእ ኢልዎ ናብ ድሕሪት ገጽካ ከዓ ግልጽ ኣይትበል ኢልዎ ክብርና ኣምላኽ ይኹን ኣብ ዘሎ ጎልጎል ድማ ደው ኣይትበል ኢልዎ ናብ ከረን ኣቢልካ ደሓን ቀልጢፍካ ደሓን ኢልዎ ማለት እዩ ሰይቲ ሎጥ ግን እንታይ ኣገይራ ዝብለና ጉዕዞ ምስ ጀመረት ንድሕሪት ክትርኢ ኢላ እንታይ ግልጽ በለት ብለና ሓወልቲ ጨው ኮይና ድማ ተሪፋ ብለና ማለት እዩ ስለዚ እቲ ጉዕዞ ዘይቀጽል ኩሉ ግዜ ንድሕሪት ምጥማት እዩ ማለት እዩ ንድሕሪት ተጠሚትካ ኩሉ ግዜ ናብቲ እግዚአብሔር ዝበለካ ናብቲ እግዚአብሔር ደልይዎ ዘሎ ነገር እንድሕር ደኣ ምጥማት እንተ ኣቋሪፅካ ጉዕዞኻ ክትቀጽል ኣይትክእልን ኢኻ ክብርና ኣምላኽ ይኹን ብዛዕባ ህዝቢ እስራኤል ድማ ሓደ ቃል ከነንብብ ኢና ኣብ ኦሪት ዘሁሉቕ ምዕራፍ 14 ኦሪት ዘሁሉቕ ምዕራፍ 14 ፍቕዲ ካብ ሓደ ክሳብ 3 ክነንብብ ኢና ብዛዕባ ህዝቢ እስራኤል ከም ዝብለና ብዘለው እቶም ኣኼባ ድማ ቃሎም ዓዋ ኣቢሎም ጨርሑ እቲ ህዝቢ ከዓ በታሊት እቲኣ ክበኪ ሓደረ ኩሎም ደቂ እስራኤል ድማ ኣብ ሙሴን ኣብ ኣሮንን ኣጉረምረሙ ብዘሎ እቲ ኣኼባ ከዓ በሎም ኣብ ምድሪ ግብፂ ከሞትና ወይ ኣብ ዝበረኻ እዚ ከሞትና መን መሃበና ንሕና ብሴፍ ክንወድቕ ኣንስትና ደቅናን ከዓ ክማርኹ ንምንታይ እግዚኣብሔር ናብዛ ምድሪ እዚኣ ኣእተወና ናብ ግንፂ እንተ ንምለስ ዶ ግዳ ኣይመሓሸናን ኢሎም ማለት እዩ ስለዚ ህዝቢ እስራኤል እቲ እግዚኣብሔር ዝመደበሎም ነገር እንታይ እዩ ናብታ ፀባን ማዕርን እተውሕዝ ምድሪ ኸንኣን ናባይ ነይሩ ጉዕዞኦም ግናኸ እቲ ዝመፆም ዘሎ ሓሳብ ናበይ ዘጠምት እዩ ንድሕሪት ናብ ግብፅ ዘጠምት እዩ ማለት እዩ እግዚኣብሔር ግን እንታይ ዝደሊ ኣብ ሂወትና ናብቲ ንሱ ዝበለና ናብቲ ንሱ ዘዳለወልና ናብቲ ንሱ ዘቐመጠልና ናብኡ ጥራይ ክንጥምት እዩ ፍቓድ ኣምላኽ ማለት እዩ ስለዚ እግዚአብሔር ነፍስ ወከፍና ይርድኣና ካብ ንድሕሪት ዘጠምት ሓሳብ ካብቲ ናብ እግዚአብሔር ዘዳለወልና ወይ ድማ እግዚአብሔር ዝበለና ካብቲ ጉዕዞ እሱ ዘትርፈና ዘበለ ንድሕሪት ዘጠምት ዘበለ ሓሳብ ኩሉ ካብ ሂወትና ጎይታ የለየልና ካልእ ድማ ኣብ ኦሪት ዘሁሉቕ ካብኣ ካብታ መጽሓፍ ከይወፃና ምዕራፍ 32 ጥቕስ ኸነንብብ ኢና 32 ካብ 1 ክሳብ 5 ኦሪት ዘሁሉቕ ምዕራፍ 32 ካብ 1 ክሳብ 5 ክብሪና ኣምላኽ ይኹን
أو دما كم زبل قال لنا دق روبيلن دق قادن دما أزين بوزحات مال نبراهم إنه خا مدري عزيرن مدري جيل آدن بوتا مال كم زخانة مصر أيو دق قادن دق روبيلن متيوم نموسين نخاهن الأزارن نشمامنت أخيبان عطاروتن ديبونن يعزيرن نيمراهن حسبونن العلن سيبامن نيبون بعونن إذا أبقد ما أخيبا إسرائيل إجزابير زوقع مدر مال إياه قلاو خادما مال اللوانا إلوم تزاربو أبقد ما عينخا موغوس انت دارخيب ناس إذا مدر زيا نقلاو خا رستي توهاب نيردانوس أي تساقرنخا بلو سلازي أبزد ما بزعبا دك روبيلن دك قادن سب مال كم زنبورو كرمن يردانوس مسسقارون كتابوتا نايمال بوتا مخانا مصر أيوسي يردانوس أين الساقرن إلوم نا إجزابير فقط قلنتا إنيرو نقولهم إجزابير يردانوس نخساقر يفقد نأملاخ نيرو نساتهم جن بيعين تمريهم نتي أبكر ميهم زنبرة يو مرتشهم كوينو مالتي لومي جويتان نفس وقفنا يردانا كابتي أبكر مي عين تنارينا النمورت أنا جرزي كونس نبتي إجزابير كساقرنا يلو زدالو بوتا نأو مسجار يخون لنا كبرنا أملاخ يخون سلازي جويت إجزابير دما مش ندحريت نيمان كونا نتسأقام كنت أمت كمان أيدلينا نياسوسكم إلو مش كابز غالس بك نيمان كونا نتسأقام أي تتأمت إلو سلازي إجزابير زداليو نجر حدا نجر تراي نسرما كل جزء نابو تراي كنت أمت مالتي مهنياتو أب إبراوين تايز بلنا نابتي نحفرة نعيقو سلاتي أب قدم إزولو حاوسيلو مكرا التعجسة أبي مان أملاخ التقمتة جمار ابنتنا دمدامي أن زخونة يسوع كريستوس نتأمت يزبلنا سلازي كل جزء ناب يسوع كريستوس تراي كنت أمتيو قال أملاخ زمهرنا مالتي لومين نفس وقفنا دما أب قعزو هيوتنا أبتا جميرنا يزلنا من قد صار كان تباهي زلا قعزو ناو تراي النات أمتنا قعزو يخونلنا كتأمت زلوا حادي نسخة يسوع كريستوس مانياتو ناب كالة تأميتنا كاب قعزنا دوينا خنبل سلازي كل جزينا أو تراي كنت أمت إجزابير نفس وقفنا يردعنا كالة دما كابتي حدا أب تقعزو قعزو حيل كون الناس قال أملاخ أنت إزمهرنا حيل ذهبنا منفساو بلعي كنبلع كم زلنا مانياتو قال أملاخ أنت منفساو بلعي مانياتو نبي إرمياس أنت يلولو نقالات كان مصر خب قوس بلع خو كبرنا أملاخ بسم كات سميمو حقوسين سهل بين كونني لولو سلازي قال أملاخ منفساوي بلعي إذا بالعزي كي تمجبنا كن كيد أن كأننا نبي هزكيل كان تايلو نتات قلت مصحف بالعيالو كيف كادمان حزب إسرائيل تزاربون بلنيلو سلازي كبرنا أملاخ يكون اتقال أملاخ كيس تنتنين كيبل عنين قعزونا أي قتلناني كبرنا أملاخ يكون حدا قال دما كان ببينا أب قدامي نجس كبرنا أملاخ يكون أب معرف 10 شعته كابتأسي حموشت حزنا كان ببينا بزعبان النبي إلياس دما كان زبل قال لنا أبتحتي حانتي خيلا عوخ أبت إلو دك أسا إنه دما ملأخ نغنيقو تنس أمو بلع بلو انت تأمتا خا إنه أبرسون أمني اتسنكتا قجان سارما ماين أبترأس ونبرا بلعون ساتيون دما مليسو بت بلا اتملأخ زابير كأمليسو خال أيسا نغنيقو نويح مجدي ألو كامو تنسيخا بلع بلو نسو دما تنسيو بلعن ساتين أمو بحيل اتبلعي اتي خصع هوريب اتخرن أملاخ 4 معلتن 4 ليتن هذا سلازي بزعبا نبي إلياس انت إزبلنا نازلو بحيل اتبلعي إزبلنا نازلو سلازي قال أملاخ دما منفساوي بلعي كبرنا أملاخ يكون نسيو حيل زهبنا قعزنا زقات لنا قعزنا نقدميت كنسقم زقبرنا منفساوي بلعي كنمجب علنا مالتي كبرنا أملاخ يكون كم دما قويتا نفس وقفنا يردانا قالوا النبل علو جزي قويتا يهابنا كبرنا أملاخ يكون اتي سالساي حساب نريو دما حواريا باولوس سبولو مالتي نقدميت مخاد ويدما نقدميت مقويا يزبل حساب دما حدا قال كنا نببينا كبرنا أملاخ يكون أب فيليبي معراف 3 معراف 3 كابتوسي 10-7 كان ببوئنا كبرنا أملاخ يكون أو دما كم زبل قالالونا أنا يدو نتي نعوك خون بكريستوس إيسوس الترخبكو ما أنتي كرخبو نقدميت إدف الله خنبر
ቅድሚ ሕጂ ከም ዝረኸብኮ ወይስ ቅድሚ ሕጂ ፍጹም ከም ዝኾንኩ ኣይኮነን ኣሕዋተይ ኢሉ ኣነ ብርእሰይ ከም ዝረኸብኮ ኣይመስለንን ኣሎ ሓደ ነገር ደኣ ኣሎኒ ኣብ ድሕረይ ዘሎ እናረሳዕኩ ነቲ ኣብ ቅድመይ ዘሎ እናተመጣጠርኩ ናብቲ ሕጡፅ ዕላማ ኣቢለ ናብቲ ዓስቢ ዓወት ናይ ላዕሊ ጽዋዕ ኣምላኽ ብክርስቶስ ኢየሱስ እጎይ ኣለኹ ስለዚ ሐዋርያ ጳውሎስ እንታይ እዩ ዘሎ ነቲ ኣብ ድሕረይ ዘሎ እናረሳዕኩ ነቲ ኣብ ቅድመይ ዘሎ ኸኣ እናተመጣጠርኩ እዩ ዝብል ዘሎ ክብርና ኣምላኽ ይኹን ሎሚ ንነፍሲ ወከፍና ኣብ ህይወትና ከምኡ ይኹነልና ነቲ ኣብ ድሕረና ዘሎ እናረሳዕና ናብቲ ቅድሚ ጥራይ ምምጣር ናኡ ጥራይ ምጉያይ ናኡ ጥራይ መኻድን ክኾነልና ጎይታ ነፍሲ ወከፍና ይርዳአና ክብርና ኣምላኽ ይኹን ኣብ ቀዳማይ ቆሮንጦስ እውን ከም ዝብል ቃል ኣለና ኣብ ምዕራፍ 9 ቀዳማይ ቆሮንጦስ ምዕራፍ 9 ፍቅዲ 24 ቀዳማይ ቆሮንጦስ ምዕራፍ 9 ፍቅዲ 24 ከም ዝብል ቃል ኣለና ክብርና ኣምላኽ ይኹን ኣብቲ ስፍራ ቅድድም ዝቃላደሙ ኩላቶም ከም ዝጎዩ ነታ ዓስቢ ዓወት ግና ሓደ ከም ዝወስዳዶ ኣይትፈልጡን ኢኹም ንስኻትኩም ምእንቲ ክትረኽብዋ ከምኡ ጉየዩ ስለዚ ንነፍሲ ወከፍና ኣብታ ጀሚርናያ ዘለና መንገዲ ጻድቃን እትበሃል ጉዕዞ ምጉያይ ንቕድሚት ምኻድን ይኹነልና ክብርና ኣምላኽ ይኹን ካልእ ድማ እንታይ ዝብል ቃል ኣለና ኣብ ትንቢት ሚክያስ ምዕራፍ 2:13 እቲ ጠሓሲ ብለና ኣብ ቅድሚኦም ይድይብ ንሳቶም ይጥሕሱ ብለና ናብታ ደገ ኸኣ ይሓልፉ ብኣውን ይወፁ ንጉሶም ቅድሚኦም ይሓልፍ እግዚአብሔር ካ ርእሶም ይኸውን ብለና ክብርና ኣምላኽ ይኹን ስለዚ ጠሓሲ ኣምላኽ ይዘለና ንሕና እውን ክንጥሕሲና ተጸውዕና ክብርና ኣምላኽ ይኹን ስለዚ ንነፍሲ ወከፍና ምስቲ ጠሓሲ ምጥሓስ ይኾነልና ክብርና ኣምላኽ ይኹን ካልእ እንሪኦ ሓሳብ ድማ ኣብ ቀዳማይ ጢሞቴዎስ ምዕራፍ 4 እዩ ሙሉእ ርእስኻ ምውፋይ ዝብል ሓሳብ ክብርና ኣምላኽ ይኹን እዚ ድማ ንጢሞቴዎስ እንታይ ልዩ ሐዋርያ ጳውሎስ ምዒድዎ ዘሎ ንነገር ቅለትን ንዕላላንስትን ካባኻ ኣርሕቅ ኢልዎ ንርእስኻ ግና ኣምልኾ ኣልምዳ ኢልዎ ክብርና ኣምላኽ ይኹን ብቃል ብእምነት ብፍቕሪ ብንጽህና ኣርኣያ ኩኖ ናብ ምንባብን ምምዓድን ምምሃርን ኣቕልብ ኢልዎ ክብርና ኣምላኽ ይኹን ኣባኻ ዘሎ ውህበት ጸጋ ዕሽሽ ኣይትበሎ ንርእስኻን ትምህርትኻን ተጠንቀቕ ጽናዕ ድማ ኢልዎ ክብርና ኣምላኽ ኢሉ ክብርና ኣምላኽ ይኹን ከምዚ ኢሉ ምስ መዓዶ ድማ ኣብ ጥቕሲ 15 እንታይ ዝብል ቃል እዩ ዘሎ እዚ ኣጸቢቕካ ሕሰብ እንዳወሰኽካ ትኸይድ ከም ዘለኻ ኣብ ኩሉ ምእንቲ ክግለጽሲ ነዚ ነገር እዚ ብሙሉእ ርእስኻ ወፍ ኢልዎ ክብርና ኣምላኽ ይኹን ስለዚ ነፍሲ ወከፍና እቲ ምውሳኽና ኣብ ኩሉ እናተገለጸ መታን ክኸይድ ኣብ ኩሉ ነገር ሙሉእ ርእስና ምውፋይ ክኾነልና ጎይታ ብምሕረቱ እርዳኣና ክብርና ኣምላኽ ይኹን ካልእ እንሪኦ ሓሳብ ድማ ብትግሃት ዘበለ ተጋደሉ ዝብል ሓሳብ እዩ ክብርና ኣምላኽ ይኹን እዚ ድማ እቲ ቃል ብሓደ ኮይና ነንብቦ ኣብ ካልኣይ ጴጥሮስ ኣብ ካልኣይ ጴጥሮስ ምዕራፍ 1 ካብ 3 ክሳብ 11 ከነንብቦ ኢና ክብርና ኣምላኽ ይኹን እቲ ብፍልጠት ክብሩን ደግነቱን ዝጸዋዓና ኣምላኻዊ ሓይሉን ህይወትን ንፍርሃት እግዚአብሔርን ዝኸውን ኩሉ ካብ ዝህበና ብኡ እታ ክብርትን ዓባይን ተስፋ ዝረኸብና ኣብ ዓለም ብፍትወት ስጋ ካብ ዘሎ ጥፍኣት ወፂእኩም ተማቐልቲ እቲ ኣምላኻዊ ባህሪ ምእንቲ ክትኮኑ ብትግሃት ዘበለ ተጋደሉ ኣብ እምነትኩም ደግነት ወስኹ ኣብቲ ደግነት እውን ፍልጠት ኣብታ ፍልጠት ከዓ ምክታር ርእስኻ ኣብቲ ምክታር ርእስኻ ድማ ዓቕሊ ኣብቲ ዓቕሊ እውን ፍርሃት እግዚአብሔር ኣብ ፍርሃት እግዚአብሔር ድማ ምፍቃር ኣሕዋት ኣብቲ ምፍቃር ኣሕዋት እውን ፍቕሪ ንኹሉ ሰብ እዚ ነገር እዚ እንተ ኣለኩም እና ማዕበለውን እንተ ኸደ ንምፍላጥ ጎይታና ኢየሱስ ክርስቶስ ሃካያትን ዘየፍርዩን ክትኮኑ ኣይሓድገኩምን እዩ እቲ እዚ ነገር ዘይብሉስ ካብቲ ናይ ቀደም ሓጢኣቱ ምጽራይ ዝረስዐ ዕውር ነቲ ኣብ ቀረባ ዘሎ ጥራይ ዝርኢ እዩ ስለዚ ኣቱም ኣሕዋትና ንጽዋዓኹምን ምሕራይኩምን ከተጽንዕዎ ኣዚኹም ተጋደሉ እዚ እንተ ገበርኩምሲ ከቶ ኣይከተንደልጹን ኢኹም ብለና ከምኡውን ናብታ ናይ ጎይታናን መድሓኒናን ኢየሱስ ክርስቶስ ዘለዓለማዊ መንግስቲ ምእታው ብምልኣት ክወሃበኩም እዩ ብለና ማቲ ክብርና ኣምላኽ ይኹን ስለዚ ጎይታ ነፍሲ ወከፍና እቲ ዘለና ዘበለ ነገር እናማዕበለን እናወሰኸን መታን ክኸይድ እንታይ ብለና ዘሎ ብትግሃት ዘበለ ኣዚኹም ተጋደሉ ብለና ክብርና ኣምላኽ ይኹን ንነፍሲ ወከፍና ድማ
كومو كونلنا غويتا يردانا نمتغا هايتهاكيو منفس تقاصلون እግዚአብሔር አገልግሉ ዝብል ቃልውን አለና ስለዚህ አብታ እንጓዓዛ ዘለና ጉዕዞ ነፍስ ወከፍና بتجاهات متان كن ملالس غويتا بحيل منفس قدسو نفس وكفنا يردانا كبري نعم لا خيخون صلينا خنود املا بارك هاليلويا هاليلويا وازيخا كبرن قدسن لعلن فقان زخون كابو هاليلويا محرتكا بزح زخونه املاخ هاليلويا نلب نفس وكفنا بتا ازيو طعوم زخونه قالكا قدسن هياون مسلطن زخونه قالكا بوغيركا نفس وكفنا سلازمهاركانا كبرن هبكالنا قالكا يصنانع قالكا تسفانايو قالكا حيلنا ايغويتا قالكا برهاننا اي هاليلويا ابو نفس وكفنا بزي هياو زخونه قالكا سلازمهاركانا كبرن هبكالنا جبرت قال كنكون برسمعت تراي كوينا كين ملالس دما بتي كل استمهاركم وزبله كذكركم زبلنا منفس قدس كويتا هاليلويا بو بتي هي ومنفسكا كل اتستمهارنا كتذكرنا نغبرو دما حيل ختبنا نفس وقفنا كويتا نصللنا نعخا متان كين بدل نقالكا ابلبنا خنعقرو كويتا نفس وقفنا اسخا كترد انا كويتا نصللنا سالاسا سوسا ميت دما كنفري هاليلويا أبوس لنجر كله كبرن هبك لنا حجون تريفو زلوا ساعتنا جزينا كله نسخات ركبوا أب كله إن جبرة نجرات نسخات راي ترى كبري نسخات راي وسدوا زنا نسخات راي وسدوا نحنا زي كنا جويتا نسخات ترى جويتا هاليلويا كله عملوا خاص جدت بيتنا عخا نبين خيخون مش متفكر حدا ودخا جويتا يسوع كريستوس حيا السم آمين يسوع كريستوس كويتايو كبرنا أملاخ يخون دس زبل كلام أملاخ نيرو كويتا يسوع كريستوس تم سماعكم أنتم زماركم من أملاخ باركم مالت يسوع كويتاي حجر ما مستمع حونا خوينا نبعمل هو كنت كتصلينا كبرنا إجابير يخون مسوقنا نعمل هنا تبارك سلام عليكم كيف يسعد حنا كنا ملخين هالشي
تقش حراكرني دمنا يسوس ناس أوتيوني دم تقشل حراكرني دم تحلل ناس أجرني حرا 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 كويني ناتا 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 وتي حرا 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 وتي ناتا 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 كوني حرا جروني دم تحلل ناتا وتيوني دم تقشل حرا جروني دم يسوس ناتا وتيوني